ኣርእስተ ዜና። ወይዘሮ ስመኝ ውቤ ዋና ሓባሲት ንብዓት ትካል ሓባሲ ንብዓት ህዝቢ ብምዃን ብኣብዝሓ ድምፂ ተመሪፀን። ኣብ ሉዓላዊነትን ሃገራዊ ረብሓን ኢትዮጵያ ሓበራዊ ምርድዳእ ምጥንኻር ከም ዘድሊ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ ገሊጾም። ካብ ወጻኢ፣ ፑቲን ኲናት ዩክሬን ጠጠው ከብል ተዘይክኢሉ ኣብ ልዕሊ ሩስያ ንዝስዕብ ማዕቐብ ክዳሎ ኣለዎ ክብሉ ፕሬዚደንት ትራምፕ ገሊጾም። ሕዙ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ተቐበሉ ክቡራት ተኸታተልቲ፣ ነዚ ሰዓት እዚ ዝተዳለዉ ዜናዊ መሰናድኦታት ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣለው ምሳኹም ክጸንሕ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓፀርቲ ዜናታት። ወይዘሮ ስመኝ ውቤ ዋና ሓባሲት ንብዓት ትካል ሓባሲ ንብዓት ህዝቢ ብምዃን ብኣብዝሓ ድምፂ ተመሪፀን። ባይቶ ወከልቲ ህዝቢ ሎሚ ኣብ ዘሳለጦ ስሩዕ ኣኼቡ ምክትል እቲ ትካልን ሓባሲ ንብዓት ዓውድን ብተመሳሳሊ መርሚሩ ኣጽዲቑ። ብመሰረት እዚ የኔነህ ስመኝ ምክትል ሓባሲ ንብዓት ትካል ብምዃን ተመሪጾም። ኣይተ ኣባይነህ ኣዴቶ ድማ ሓባሲ ንብዓት ዓውዲ ንክኾኑ እቲ ባይቶ ሓርይዎም። ኣፈ ጉባኤ ታገሰ ጫፎ እቲ ባይቶ ብመሰረት ዝተመሓየሸ ኣዋጅ ቁፅሪ 13/2016 ዓንቀጽ 11 ኮሚቴ ኣቕራቢ ሕጹይ ምጥባሹ ተዛሪቦም። ኣብ ክልል ኦሮሚያ ስራሕቲ ዕቀባ ሓመድን ማይን ከም ዝተጀመረ ቢሮ ሕርሻ እቲ ክልል ኣፍሊጡ። ኣብቲ መርሃ ግብሪ 3.3 ሚልዮን ሄክታር መሬት ዕቀባ ሓመድን ማይን ከም ዘድሊ ተሓቢሩ ኣሎ። ኣብቲ ክልል ኣብ ኩሎም ከባብታት እቲ ስራሕ ብዕዉት መገዲ ንምክያድ 9.9 ሚልዮን ዜጋታት ክሳተፉ እዮም ተባሂሉ። ብተመሳሳሊ ኣብ ክልል ቤንሻንጉል ጉሙዝ ዝሳለጥ ስራሕ ዕቀባ ማይን ሓመድን ስነ ምህዳር እቲ ከባቢ ንክምለስ ሓገዝ ይገብር እዩ ክብሉ ርእሰ ምምሕዳር እቲ ክልል ኣሻድኒ ሓሰን ተዛሪቦም። ኣብ ምጅማር እቲ መርሃ ግብሪ ምክትል ርእሰ ምምሕዳር ኣይተ ጌታሁን ኣብዲሳ፣ ኣፈ ጉባኤ ቤት ምኽሪ እቲ ክልል ወይዘሮ ኣስካል ኣልቦሮ፣ ሓላፊ ጨንፈር ቤት ጽሕፈት ፓርቲ ብልጽግና ቤንሻንጉል ጉሙዝ ኣይተ ኢሳቅ ዓብዱልቃድርን ካልኦት ሓለፍቲ ስራሕን ዝተፈላለዩ ክፍልታት ሕብረተሰብን ተሳቲፎም። መረዳእታ ሲቪል ምዝገባን ስታትስቲክስን ብብርኪ ሃገር ስሩዕ ንምግባር ምድላው ይግበር ከም ዘሎ ዋና ዳይሬክተር ኢሚግሬሽንን ዜግነትን ሰላማዊት ዳዊት ገሊጸን። በተን ዋና ዳይሬክተር ዝተመርሐ ጉጅለ ልኡኽ ላዕለዎት ሓለፍቲ ስራሕቲ ትካል ኣብ ታይላንድ ምስ ሓለፍቲ ስራሕን ሰብ ሞያን ሲቪል ምዝገባን ስታትስቲክስን ልውውጥ ተመኩሮን ዘተን ኣካይዱ። ኣብቲ ዓውዲ ዘሎ ብሉጽ ተመኩሮ፣ ኣጠቓቕማ ቴክኖሎጂን ኣተገባብራን ዝተመዝገበ ዓወት፣ ዘጋጠመ ጸገማትን ፈተናታትን ዝፈትሕሉ ኣግባብ ብዝምልከት መብርሂ ብምቕራብ ዘተ ተገይሩ። ኣብቲ ልውውጥ ተመኩሮ መረዳእታታት ሞት፣ ልደት፣ ሓዳርን ፍትሕን ብዝግባእ መዝጊብካ ምሓዝ ብፍላይ ንምዕባይ ጻዕሪ እትገብር ንዘላ ሃገር ኣገዳሲ እዩ ኢለን እተን ዋና ዳይሬክተር። ኣብ ታይላንድ ኣብ ዝተዘርግሐ ስርዓት ቴክኖሎጂ ንኢትዮጵያ ዝኸውን ዝረብሕ ልምድታት ከም ዝተረኸበ እውን ገሊጸን። ኢትዮጵያን ደቡብ ሱዳንን ንኸይዲ ምትእስሳር ሓይሊ ኤሌክትሪክ ንምቅልጣፍ ኣብ ዘኽእል ጉዳይ ዘትየን። ኣብ ደቡብ ሱዳን ኣምባሳደር ኢትዮጵያ ነቢል ማህዲ ምስ ምክትል ዋና ጸሓፊ ሚኒስቴር ኢነርጂን ግድባትን ደቡብ ሱዳን ሱልጣን ላም ቱንጓር ኪዮንጎን ዘትዮም። ኣምባሳደር ነቢል ኣብ እዋን እቲ ዘተ ኢትዮጵያን ደቡብ ሱዳንን መስመር ሓይሊ ብምዝርጋሕ ንጻዕርታት ከይዲ ምትእስሳር ሓይሊ ኤሌክትሪክ እቲ ዞባ ንምቅልጣፍ ኣብ ስምምዕነት ከም ዝተበጽሐ ኣብ ማሕበራዊ ሚድያኦም ኣብ ዘስፈርዎ መልእኽቲ ገሊጾም። ኢትዮጵያን ቻይናን ዘለወን ቁጠባዊ ምትሕብባር ንምጥንኻር ተሰማሚዐን። ሚኒስትር ገንዘብ ኣይተ ኣሕመድ ሽዴ ምስ ሚኒስትር ገንዘብ ቻይና ላን ፋኦንን ምክትል ኣቦ መንበር ብሄራዊ ልምዓትን ኮሚሽን ሪፎርምን ዘትዮም። እቲ ዘተ ብቐንዱ ኣብ መንጎ እተን ሃገራት ዘሎ ክልቲያዊ ኢኮኖሚያዊ ምትሕብባር ብዝበለፀ ምጥንኻር ዝዓለመ ከም ዝኾነ ተሓቢሩ። ብፍላይ መራሕቲ እተን ሃገራት ምርድዳእ ብምግባር ዝፈረምዎ ስምምዕነታት ናብ ተግባር ምቕያር ኣብ ዘኽእል ኩነታት ተላዚቦም። ብተወሳኺ ድሕሪ መመሓየሺ ማክሮ ቁጠባ ኣብ ኢትዮጵያ ዘሎ ዕድል ኢንቨስትመንት ንምርኣይ ዝዓለመ ልዝብ ምግባሮም ካብ ኤምባሲ ኢትዮጵያ ኣብ ቤጂንግ ዝረኸብናዮ ሓበሬታ ኣረዲኡ ኣሎ። ጋዜጠኛታት ውሽጢ ዓድን ወፃእን ኣብ ስራሕቲ ሪፎርም ፖሊስ ፌዴራል ዑደት ኣሳሊጦም። መቐመጢኦም ኣብ ውሽጢ ዓዲ ዝኾኑ ጋዜጠኛታት ውሽጢ ዓድን ወፃእን ኣብ ስራሕቲ ሪፎርም ፖሊስ ፌዴራል ዑደት ኣሳሊጦም። ፖሊስ ፌዴራል መረዳእታ ዝመርሖ ማሕበረሰብ ተኮር ምክልኻል ገበን መትከል ናይቲ ሪፎርም ኣካል ብምግባር ዘካይዶም ዘለዉ ውፅኢታዊ ምክልኻል ገበንን ምርመራ ገበንን ተዓዚቦም። ብተወሳኺ እቲ ትካል ቴክኖሎጂ ብምምዕባል ዝሰርሖም ተግባራት ተዘዋዊሮም ምዕዛቦም ካብ ፖሊስ ፌዴራል ዝተረኽበ ሓበሬታ ኣረዲኡ ኣሎ። ምክትታል መኣዲ ዜና ኢቲቪ ትግርኛ ኢኹም ትርከቡ። ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ኣብ ሉዓላውነትን ሃገራዊ ረብሓን ኢትዮጵያ ሓበራዊ ምርድዳእ ምጥንኻር ከም ዘድሊ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ገሊፆም። እቲ ባይቶ ኣብ ዘዳለዎ ወርሓዊ ፎረም ዜጋታት ፓርላማ ኣብ ሃገራዊ ምርድዳእ ትኹረት ዝገበረ ምይይጥ ተሳሊጡ። ተስፋዬ ለሜሳ ንዘዋደዶ ፀብፃብ ኣባዲ ደመቀ። ህገ መንግስቱ ከተነካማ ከዛሬው ኣብ ሃገራዊ ምርድዳእ ትኹረት ገይሩ ብባይቶ ወከልቲ ህዝቢ ዝተዳለወ ምይይጥ መድረኽ መሰል ዜጋታት ዴሞክራሲያውን ናፃ ሓሳብ ዕድል ንምስፋሕ ዝዓለመ ነይሩ። ኣብቲ ዛዕባ መፅናዕታዊ ፅሑፍ ዘቕረቡ ዶክተር ሳሙኤል ክፍሌ ኣብ ኢትዮጵያ ሃገራዊ ምርድዳእ ንኸይፍጠር ዕንቅፋት እዮም ዝበልዎም ምኽንያታት ኣብሪሆም። በአሁናዊ ኢትዮጵያ የተወሰነው ክፍል ችግሮቻችን ሁሉ ምንጭ ፍልፍል ፀገማትና ኣብ ስራሕ ዘሎ ሕገ መንግስቲ እዩ። እዚ እንተተወጊዱ ክንገላገል ኢና ብዝብል ቅዋም ዝተሓዘሉ፣ ብኻልእ መዳይ ድማ ሕገ መንግስቲ እንተተነኺኡማ ካብ ሎሚ ዝገደደ ዘይንረዳደአሉ ብርኪ ክንበፅሕ ኢና ዝብል ቅዋም ይተሓዝ። ኣብ ታሪክ ዘለና ምርድዳእ ሓደ ድዩ ዝብል ምምላስ የድሊ። እቲ ካልኣይ መግለፂ ፀገም ኮይኑ ዝቐርብ ፅንሰ ሓሳብ መሰረት ዝገበረ ኣኽራርነት ፖለቲካ ኣሎ ወይስ የለን ምፍታሽ ይደሊ። ካልእ ፀገም ናፅነት ሚድያ ብሞያዊ ሓላፍነት ተሓታትነትን ምምሕዳር ዘሎ ልምዲ ትሑት ምዃኑ እዩ ዝብል እዩ። ተሳተፍቲ ንሃገራዊ ምርድዳእ ትኹረት የድልዮም እዮም ዝበልዎም ጉዳያት ኣልዒሎም። ሰክሰስፉል የሆነ ዕዉት ዝኾነ ሃገራዊ ምርድዳእ ብምክያድ መጻኢ ተስፋ ሃገር ምፍጣር ኣብ ዘኽእል ብርኪ ዲና ዘለና? የዲሞክራሲ ባህሉን ኣብ ምትሓት ባህሊ ዲሞክራሲ፣ ምክእኣል፣ ምርድዳእ ግደ ፖለቲከኛታት እንታይ ዝተጸንዐ ኣሎ? በሁሉ አውድ ዛሬም መሬት ላይ ያለው ኣብ መሬት ዘሎ ሓቂ ከም ዘረድኦ ኢትዮጵያውያን ተረዳዲኦም ዝነብሩላ ሃገር እያ። ኮይኑ ግና ኣብ ዝኾነ ቦታ ዝተፈትሐ መእሰሪ ኣሎ። ናይዚ ጸገም እንታይ እዩ? ንሃገራዊ ምርድዳእ ዝሕግዙ መፍትሒ ሓሳባት ኣብቲ መድረኽ ቀሪቦም እዮም። መግባባት የአቋም መግለጫ ምርድዳእ መግለጺ ቅዋምን ፖለቲካን ኮይኑ ከይተርፍ ብሕገ መንግስቲ ክእሰር ኣለዎ። አገር ከፓርቲ ሃገር ልዕሊ ፖለቲካዊ ርእዮተ ዓለም ማኒፌስቶ ወለዶ ተጽንሕ ስለ ዝኾነት ካብ ድሌትን ሽቶን ፖለቲካ ሓሊፉ ብሓባር ንምስራሕ ንምትሕብባር ዘለዉ ሓይልታት ክበዝሑ ምግባር መፍትሒ እዩ። ሃገራዊ ምርድዳእ ንኽዕወት ሓቋፋይነት ምርግጋጽ ግድን እዩ። ሓቋፋይ ዝኾነ ምይይጥ ብምክያድ ብሓባር ተሳታፋይ ምንባሩ ምርግጋጽ ወሳኒ እዩ። ኣብቲ መድረኽ ሓንጸጽቲ ፖሊሲ፣ ሕጊ፣ ምሁራትን ካልኦት ላዕለዎት ሓለፍቲ ስራሕን ተረኺቦም። ኢትዮጵያ ኣባል ብሪክስ ምዃና ዓይኒ ሰብ ሃፍቲ እተን ኣባል ሃገራት ንክትስሕብ ምሕጋዙ ሚኒስትር ኢንዳስትሪ መላኩ ኣለበል ገሊጾም። እቶም ሚኒስትር ጸብጻብ ኣፈጻጽማ ስራሕ 6 ኣዋርሕ ቤት ዕዮኦም ሎሚ ንባይቶ ወከልቲ ህዝቢ ኣቕሪቦም። ንጸብጻብ እድሉ ፈቀደ ድሃብ ያሲን። ራብዓይ ዓመት ስራሕ ዘበን መበል 16 ዓመት ስሩዕ ኣኼብኡ ዘሳልጥ ዘሎ ባይቶ ወከልቲ ህዝቢ ጉዳይ ስራሕ ወጻኢ ኢትዮጵያ ናብ ዝሓሸ ብርኪ ዝዓበየሉ ምዃኑ ኣመላኺቱ። ኢትዮጵያ ልዕሊ ኩሉ ግዜ ኣብ ኣህጉራውን ዓለም ለኻውን ጉዳያት ተሳትፎኣ ዝወሰኸሉ ኩነታት ከም እትርከብ እውን ተገሊጹ። ብፍላይ ኢትዮጵያ ኣባል ብሪክስ ምዃና ስዒቡ ሰብ ሃፍቲ እተን ኣባል ሃገራት ንኽሰሓቡ ምግባራ ሚኒስተር ኢንዳስትሪ መላኩ ኣለበል ይገልጹ። የብሪክስ አባል መሆናችን ኣባል ብሪክስ ምዃንና ዓይኒ ሰብ ሃፍቲ ኣባል ሃገራት ንኽንስሕብ ሓጊዙና እዩ። ክልቲያዊ ርክብ ጠመተ ካብ እንህቦ ካብ ሕብረት ኣውሮፓን ካብ ኣባላት እቲ ሕብረትን ምስ ማእኸላይ ምብራቕ ሃገራት ርክብና እናተጠናኸረ ምምፅኡ ንፍሰት ወፃኢ ኢንቨስትመንት ልዑል እጃም ብተወሳኺ ሃገር በቆል ሪፎርም ቁጠባ ኩለመዳያዊ ዝኾነ ኣብ ብዝሃ ዓውዲ ዝተመስረተ ዕቤት ስትራቴጂ ምስዓብን ሪፎርም ማክሮ ኢኮኖሚ ንሸርፊ ወፃኢ ዘለዎ እጃም ወሳኒ ምዃኑ ተገሊጹ። ብፍላይ ሴክተር ፋይናንስ ሓዊሱ ዕዳጋ መርሆ ዝተኸተለ ፖሊሲ ምትግባሩ ኢንቨስትመንት ወፃኢ ንኽስፋሕፋሕ ልዑል እጃም ከም ዘለዎ እዩ ዝተሓበረ። ሀገር በቀል የኢኮኖሚ ሪፎርሙ ሃገር በቆል ሪፎርም ቁጠባ ኩለመዳያዊ ዝኾነ ኣብ ብዝሃነት ዝተመስረተ ስትራቴጂ ዕቤት ምስዓቡን ኣብ ቀረባ ማክሮ ሪፎርም ብፍላይ ሴክተር ፋይናንስ ሓዊሱ ዕዳጋ ዝተኸተለ ፖሊሲ ተግባራዊ ምዃን ምጅማሩ ጽፈት ዘለዎ ኢንቨስትመንት ወፃኢ ንኽጋፋሕ ልዑል እጃም እናበርከተ ይርከብ። ኣብ ሽዱሽተ ኣዋርሕ ኣፍረይቲ ኢንቨስትመንት ብዝምልከት ብሓፈሻ 283 ናይ ውሽጢ ዓድን ወፃእን ሰብ ሃፍቲ ንምስሓብ ተተሊሙ 316 ኢንቨስትመንት ምዕዋቱ ተገሊጹ። ካብ ኣባላት ባይቶ ወከልቲ ህዝቢ ዝተለዓሉ ሕቶታት እውን ምላሽ ተዋሂብዎም እዩ። አንዳንድ ኢንዱስትሪዎች የውጭ ምንዛሬ እጥረት፣ ሓደ ሓደ ኢንዱስትሪታት ሕፅረት ሸርፊ ወፃኢ፣ ጸገም ምቁራጽ ሓይሊ፣ ግልጋሎት ጉምሩክ ስሉጥ ዘይምዃን፣ ኣብ ኣታውን ወፃእን ምህርቲ፣ ቀረብ ፋይናንስ ፍትሓውነት፣ ጸገም ምትእስሳር እታወት ጸገም ከም ዘሎ የልዕሉ። ብምዃኑ እቲ ሚኒስቴር ቤት ዕዮ ኣብ ምልዓል ኢትዮጵያ ተፍሪ ኣሰራርሓ እኳ ተተፈጥረ፣ ነዚ ክሳብ ታሕቲ ኢንዱስትሪ ምብጻሕ ሕቶ ይፈጥር ብምህላው ኣብ ተበጻሕነት እንታይ ይስርሑ ኣለዉ? ኢንዱስትሪ በባህሪው የአንድ አካባቢም አይደለም። ኢንዱስትሪ ብባህሪኡ ናይ ሓደ ከባቢ ኣይኮነን፣ ናይ ሓደ ክልል ሃገር እውን ኣይኮነን። ግሎባል ተወዳዳሪ ኮይንካ ምርካብ እዩ። ገለ ሃገራት ቅድሚ 50 ዓመት ዝሓለፎ እዩ። ንሕና ግና ካብ ዓቕሚ ሰብ ብዝበለጸ ኣርቲፊሻል ኢንተለጀንስ ብኹለ መዳይ ተወዳዳሪ ኣብ ዝኸውን ኢንዳስትራላይዝ ጌርና ቁጠባና ትራንስፈር ንምግባር ኣብ ዘኽእለና ዓውዲ ኢና ዘለና። ናብ መፍረያይነት ኣብ ዝግበር ስግግር እውን 33 ፕሮጀክትታት ተተሊሞም 57 ፕሮጀክትታት ናብ ምፍራይ ምእታዎም ተገሊጹ። ቅድሚ ዝተወሰኑ መዓልትታት ስርሑ ዝጀመረ ዕዳጋ ሰነድ መዋለ ንዋይ ኢትዮጵያ ከም ሃገር ዝተጀመረ ዲጂታል ስትራቴጂ 2025 ዕዉት ንምግባር ዝለዓለ ብፅሒት ከም ዝህልዎ ተሓቢሩ። እቲ ዕዳጋ ጸገም ተበጻሕነት ፋይናንስ ንምቅላል ከም ዝሕግዝ እውን ተገሊጹ። ንጸብጻብ ኤዶም ኣማረ ሙሉ ብርሃን ግርማይ። ኣብ ኢትዮጵያ ዕዳጋ ካፒታል ንምጅማር እናተሳለጡ ዝነበሩ ምድላዋት ተዛዚሞም እቲ ዕዳጋ ናብ ስራሕ ካብ ዝኣቱ መዓልትታት ተቖጺሮም እዮም። እቲ ዕዳጋ ኢንቨስተራት ውሽጢ ዓድን ወፃኢ ዓዲ ዘሳትፍ እንትኾን ኣክስዮንን ቦንድን ኣብ ካልኦት ሰነደ መዋእለ ንዋይ ዕድጊት የሳሊጡ ተባሂሉ ትፅቢት ይግበር እዩ። ኢትዮጵያ እውን ኣብ ዝማዕበሉ ሃገራት ብስፍሓት ዝተሳለጠ ዕዳጋ ካፒታል ናብ ስራሕ ምእተዋ ተረባሒት ዝገብራ ምዃኑ ዋና ስራሕ ፈጻሚ ሰነደ መዋእለ ንዋይ ኢትዮጵያ ዝኾኑ ጥላሁን እስማኤል ሓቢሮም እዮም። የካፒታል ገበያና የሰነደ መዋዕለ ንዋዮች ዕዳጋ ካፒታልን መዋእለ ሰነድን ምጅማሩ መብዛሕትእና ኢትዮጵያውያን ንጽበዮ ዝነበርና ጉዳይ እዩ። በብመዓልቱ ካብ ንጥቀሞ ቅርሺ 5 ሚእታዊ ኮነ 10 ሚእታዊ ብምዕዋር ኣግባብ ብዘለዎ ብርኪ ኣብ ረብሓ ብምውዓል ናይ መንግስቲ ኮነ ናይ ውልቀ ዘፈር ድሌት ፋይናንስ ክነማልእ ንኽእል ኢና። እቲ ዕዳጋ ሓሳብ ዋጋ ንክህልዎን ናብ ገንዘብ ንክቕየር ካብ ምኽኣሉ ብዝሓለፈ ተበጻሒነት ፋይናንስ ኣብ ምስፋሕ ዝለዓለ እጃም ከም ዘለዎ ምስ ግልጋሎት ዜና ኢትዮጵያ ጻንሒት ዝገበሩ ሓለፍቲ ስራሕ እቲ ትካል ሓቢሮም እዮም። ብዙውን ጊዜ ኢትዮጵያ ውስጥ ሀሳብ እንዴት አድርገን መብዛሕትኡ እዋን ኣብ ኢትዮጵያ ሓሳብና ብኸመይ ናብ ቅርሺ ንቐይሮ ዝብል ሕቶ ይበጽሓኒ እዩ። ብጣዕሚ ዘሐጎሰኒ ድማ ምስ መዋእል ኢትዮጵያ ነዚ ሕቶ ናብ መሬት ምውራድ ምኽኣልና እዩ። ኤክስቼንጁ አሁን መጀመሩ የሚቀጥለው ትውልድ እዚ ስራሕ እዚ ተግባራዊ ምዃኑ ቀጻሊ ዝመጽእ ወለዶ ኣብ ካልኦት ጉዳያት ጠመተ ክገብር የኽእሎ እዩ። እቲ ኩነታት ዘፈር ቁጠባ ዲጂታል ኢትዮጵያ ብምስላጥ ቁጠባ ምዕባይ ከም ዝሰርሕ መርኣያ ምዃኑ እውን ዶክተር ኣብይ ኣሕመድ ሓቢሮም እዮም። ሁሉንም የኢኮኖሚ ዘርፎች ግብርናውን፣ ኢንዱስትሪውን፣ ቱሪዝሙን ኩሎም ዓውድታት ቁጠባ፣ ሕርሻ፣ ኢንዱስትሪ፣ ቱሪዝም፣ ማዕድን ንኽነሳልጥ መንገዲ ዕቤት ኮይኑ እዩ። ቁጠባና ንኽነዕብዮን ስብራት ማክሮ ንኽነመሓይሽን ተሓሲቡ ዝተተግበረ ስራሕ እዩ። ኣብ ዲጂታል ኢትዮጵያ 2025 እናተራእዩ ካብ መንጎ ዘለዉ ውፅኢታት ብቀዳማይ ሚኒስተር ኣብይ ኣሕመድ ዝተለዓለን ዓብዪ ጠመተ ዝተዋህቦ ጉዳይ ዕድል ስራሕ ወፃኢ ዓዲ እዩ። ኣብ ዝሓለፉ ሽዱሽተ ኣዋርሕ ጥራይ ልዕሊ 35,000 ዝኾኑ መናእሰይ ኣብቲ ዘፈር እቲ ተረባሕቲ ዕድል ስራሕ ምዃኖም በቶም ቀዳማይ ሚኒስተር ተገሊጹ እዩ። ባለፉት ስድስት ወራት ብቻ 35,000 ወጣት ኢትዮጵያውያን። ኣብ ዝሓለፉ ሽዱሽተ ኣዋርሕ ጥራሕ 35,000 መናእሰይ ኢትዮጵያውያን ልዕሊ 2,000 ዶላር መሃያ እናተኸፈሎም ግልጋሎት ምሃብ ጀሚሮም እዮም። ነዚ ኣብ ምዕዋት ዲጂታል ኢትዮጵያ ዝለዓለ ብፅሒት ኣለዋ። ኣብ ምክትታል መኣዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ፅንሑ። ካብ ዜና ዕዳጋ ናብ ዝሓረናዮም ዜናታት ክንሰግር ኢና። ዋጋ ሸርፊ ገንዘብ ሃገራት ወፃኢ ብዕዳጋ ንክውሰንን ብስርዓት ንክምራሕን ምግባሩ ወሳኒ ሪፎርም እዩ ክብሉ ፕሬዚደንት ባንክ ንግዲ ኢትዮጵያ ኣይተ ኣቤ ሳኖ ገሊፆም። ዋጋ ገንዘብ ሃገራት ወፃኢ ብዕዳጋ ንክውሰን ምግባሩ ዘለዎ ቁጠባዊ ኩነታት ብዝብል መሪሕ ሓሳብ ዓለም ለኸ ኮንፈረንስ ኣብ ኣዲስ ኣበባ ይሳለጥ ኣሎ። ኣይተ ኣቤ ሳኖ ሕፅረት ገንዘብ ሃገራት ወፃኢ ንምፍታሕ ተወሳኺ ገንዘብ ምሕታም ምንቅስቃስ ዕዳጋ ዘዛብዕ እዩ ኢሎም። ኣጠቓቕማ ገንዘብ ብሕግን ስርዓትን ንክምራሕ ምግባሩ ዋጋ ገንዘብ ሃገራት ወፃኢ ተለዋዋጢ ንክኸውንን ዕዳጋ ንምርግጋዕን ሓጊዙ እዩ ክብሉ ገሊፆም። ዋጋ ሸርፊ ገንዘብ ሃገራት ወፃኢ ብዕዳጋ ንክውሰንን ብስርዓት ንክምራሕን ምግባሩ ወሳኒ ሪፎርም እዩ ክብሉ ኣይተ ኣቤ ሳኖ ገሊፆም። ካብ ወፃኢ፣ ፑቲን ኩናት ዩክሬን ጠጠው ከብል እንተዘይክኢሉ ኣብ ልዕሊ ሩስያ ንዝስዕብ ማዕቐብ ክዳሎ ኣለዎ ክብሉ ፕሬዚደንት ትራምፕ ገሊፆም። ሩስያ ወግዓዊ ምላሽ እንተዘይሃበት እኳ ምስ ፕሬዚደንት ትራምፕ ንምዝራብ ዕድል ምህላዋ ኣመላኺታ ኣላ። ዛህራ መሓመድ ንዘዋደደቶ ጸብጻብ በሪሁ ብርሃነ። ዳግም ናብ ዋይት ሃውስ ዝተመለሱ ፕሬዚዳንት ዶናልድ ትራምፕ ሩስያ ኣብ ዩክሬን ዝጀመረቶ ኲናት ንኽተቋርጽ እንተዘይኮይኑ ድማ እታ ሃገር ንዝጽበያ ሓዱሽ ማዕቐብ ንምቕባል ፕሬዚዳንት ፑቲን ይዳለዉ ምባሎም ተገሊጹ። ፕሬዚዳንት ዶናልድ ትራምፕ ቭላድሚር ፑቲን ኣብ ዩክሬን ዘሎ ኲናት ጠጠው ከብሉ ተዘይክኢሎም ኣብ ልዕሊ ሩስያ ልዑል ታሪፍን ተወሳኺ ማዕቐብን ከም ዘንብሩ ኣጠንቂቖም ኣለዉ። ትራምፕ ከም ኣቆጻጽራ ኣውሮፓውያን 2022 ንዝተጀመረ ኲናት ሩስያ ዩክሬን ኣብ ውሽጢ ሓጺር እዋን መዕለቢ ከም ዝህቡ ኣቐዲሞም ተዛሪቦም ምንባሮም ይዝከር። ሩስያ ነዚ ኣመልኪታ ክሳብ ሕዚ ዝሃበቶ ምላሽ ተዘይሃለወ እውን ምስ ሓዱሽ ምሕደራ ኣሜሪካ ንምልዛብ ግን ዕድል ምህላው ንፕሬዚዳንት ፑቲን ሓዊሱ ላዕለዎት ሰብ መዚ እታ ሃገር ጽባሕ ሹመት ዶናልድ ትራምፕ ተዛሪቦም እዮም። ፕሬዚዳንት ፑቲን እቲ ምስ ዩክሬን እናተኻየደ ዘሎ ኲናት ንምቁራጽ ድሉው ምዃኖም ደጋጊሞም እናልዐሉ መጺኦም እዮም። ኮይኑ ግን ዩክሬን ነተን ሩስያ ናተይ እየን ኢላ ዘጠቕለለተን ግዝኣታት ዕላዊ ኣፍልጦ ክትህብ ይግባእ ዝብል ቅድመ ኩነት ኣቐሚጦም እዮም። ብኻልእ ገጽ ፕሬዚዳንት ቮሎዲሚር ዜለንስኪ ዩክሬን ናተይ እትብለን ግዝኣታት ኣሕሊፋ ከም ዘይትህብ ኣስሚሮምሉ እዮም። ፕሬዚዳንት ቮሎዲሚር ዜለንስኪ ንፎረም ኢኮኖሚ ዓለም ብሰሉስ ኣብ ዝሃብዎ ሓሳብ ኣብ ዝኾነ ይኹን ዝብጻሕ ስምምዕ እንተነኣሰ 200,000 ዓቃቢ ሰላም ሰራዊት ናብ ዩክሬን ክኣቱ ኣለዎ ምባሎም እውን ተሓቢሩ ኣሎ። ብተወሳኺ ንብሉምበርግ ከም ዝተዛረብዎ እቲ ዝኣቱ ዓቃቢ ሰላም ሩስያ ክትፍንዎ እትኽእል መጥቃዕቲ ዝከላኸል ሰራዊት ኣሜሪካ እውን ዝተሓወሶ ክኸውን ይግባእ። ትራምፕ ኣብ ልዕሊ ሩስያ ክውሰዱ ይኽእሉ እዮም ዝበልዎም ተወሰኽቲ ቁጠባዊ ማዕቐባት ኣበየንኦም ጉዳያት ከም ዝጥምቱን መዓዝ ከም ዝፍጸሙን ኣይሓበሩን። ፕሬዚደንት ኣሜሪካ ዶናልድ ትራምፕ ዓመፅቲ ሑቲ ዳግም ብግብረ ራዕዲ ንኽብየኑ ትእዛዝ ሂቦም። እቶም ፕሬዚደንት ኣብ ሰሜናዊ የመን ዝንቀሳቐሱ ዓመፅቲ ሑቲ ኣብ ናይ ወጻኢ መዝገብ ግብረ ራዕዲ ንኽካተቱ ኣብ ዝእዝዝ ረቂቕ ፖሊሲ ምፍራሞም ተገሊጹ። እቶም ዓመፅቲ ኣብ ቀዳማይ ዙር ምምሕዳር ትራምፕ ኣብ መዝገብ ጉጅለ ግብረ ራዕዲ ተኻቲቶም ዝነበሩ እንትኾኑ፣ ኣብ 2021 ኣቆጻጽራ ኤውሮጳ ናብ ስልጣን ዝመጹ ፕሬዚደንት ጆ ባይደን ኣብ የመን ኣብ ዝግበር ሰብኣዊ ሓገዝ ንምስላጥ ብዝብል እቲ ጉጅለ ካብ መዝገብ ግብረ ራዕዲ ምስራዞም ዝዝከር እዩ። ከም ጸብጻብ ኣልዓረብያ፣ ዓመፅቲ ሑቲ ወይ ኣንሳር ኣላህ ብዝብል ዝፍለጥ ዓማጺ ጉጅለ ሑቲ ኣብ 1990 ኣቆጻጽራ ኤውሮጳ እዩ ተጣይሹ። ሑቲ ኣካል ናይቶም ኣብ ማእኸላይ ምብራቕ ብኢራን እናተደገፉ መጥቃዕትታት ዝፍጽሙ ሒዝቡላን ሓማስን ዝርከብዎም ዕጡቓት ጉጅለታት ምዃኑ ዝዝከር እዩ። ክቡራት ተኸታተልቲ፣ ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ወይዘሮ ስመኝ ውቤ ዋና ሓባሲት ንብዓት ትካል ሓባስ ንብዓት ህዝቢ ብምዃን ብኣብዝሓ ድምፂ ተመሪፀን።